سلام زخبركم تعزبتنا كم يوعلكم نلومي حزنا لكم مزينا زلنا أنصاراوي تمرة الزعلم سبل مدبي مسانا تصنحو تسفان قبر يغنيرنا لك إذا علم أبن صراو بقتا استمسرتت نجر ويقزعه بزحان فريتات بزعبا زان صراو بقتاتات صحيفو من تسوي منهم فرنساو فلسفة ديفيس تخس أباينارو أوبوزيشن زبل صحف خون زبالو عالم بخلطاو أنصار سهانسات حيلم بحرين يتقوم እዚኣቶም ክልተ ኣንጻር ግን ንሓድሕዶም ተመላላትዮም ይብል ንኣብነት ብርሃን ኣንጻር ጸልማት ብርሃን ብዘይ ጸልማት ጽባቐ ይኹን ህላውንኡ ከረጋግጽ ኣይክእልን ምናልባት ዓለምና ብርሃን ጥራሕ እንተትኸውን ነይራ ጽባቐ ናይ ብርሃን ኪኖ ብርሃን ዘለዎ ዝተዛኣዊ ባህሪ ከነስተማቕሮ ኣንበይ ምኽኣልና ስለ ዝኾነ ከዓ ፍጡራት ዝዓለም ልዕሊ ምንፋቕ ብርሃን ዝዓቢ ዕግበት የብልናን እዚ ዝኾነ ግን ጸልማት መብረ ወይ ተጻራኒ ብርሃን ስለ ዘሎ እዩ ካልእ ኣብነት ምስ እንወስድ ፍቕሪ ኣንጻር ጽልኢ ዝበዝሕ ሰብ ዝምነዮ ነገር እንተዳ ኣሎ ፍቕርን ሰላምን እዩ ስለምንታይ ፍቕሪ ወይ ሰላም ጥራሕ ንምነ ኣብዚ ዓለም ፍቕሪ ኣወንታዊ ገጻት ናይዚ ዓለም ወይ ጽቡቕ ጥራሕ እንተትኸውን ከመይ ህይወት መሕለፍና መብረ ዘይብሉ ስልሹው ክስተት ናይዚ ዓለም መጨነቕና ነይሩ ኣብዛ ጽንገሌል ህይወት ፍቕርን ጽልእን ከም መወከል ደቂ ሰባት እዩ እከለ እኮ ፈቃሪ እዩ እከለ ኽፉ እዩ ፈታዊ ጽልኢ እዩ ወዘተ እናበልና ኢና ንገልጻ እዋይ ዓለም ምናልባት ዓቐን ናይ ፍቕርን ጽልእን ካብ ፍጡር ናብ ፍጡር ይፈላለ ይኸውን ክንርድኦ ዘለና ግን ቃንዛ ጽልኢ ዘይረኣየ ፍቕሪ ክናፍቕ ኣይክእልን ህይወትን ሞትን ክልተ ገጻት እየን ሕማም ዘይቀመሰ ፍጡር ጥዕና ክናፍቕ ዘይሕሰብ ኩነት እዩ ጥዕና ክትናፍቕ ብሕማም ክትሰቐን ክትጣላቐን ኣለካ ኣይገርመኩምን ዓለምና ህይወት ጥራይ ትምጥወልና እንተትኸውን ከመይ ምነበርና ምናልባት ምውላድ ጸገምን ሽግርን ሒዙልና መጸ ምድሪ እውን ክትጸረና ይምኻለትን ዓላ ኣጽቢባ ምተፈንጀረት እሞ ንሞት ከዓ ምጽዋዕት ስለዚ እዚ ክልታዊ ተጻራራዊ ነገር ንዓለም ዘቕማ ባእታ እዩ ሞትን ህይወትን ንምባል እዩ እዚ ነብረላ ምድሪ እውን የተናፍቆ ብርሃን ኣንጻር ጸልማት መን እዩ ቀዲሙ ተኸሲቱ ዝብል ፍልስፍና ንጎኒ ገዲፍና ጸልማት ብዘይ ብርሃን ትርጉም የብላን ብርሃን ከምኡ ደያ ውስጥ እዘ ጸልማት ስለ ትነብርያ ደሚቓን ጐሊሓን ትረኣየና ብዙሕ ኣብነታት ከነስተንትን ንኽእል ኢና ካብ ዘልዒሉ ዝተገልጸ ፍልስፍናዊ ጽውያ ዘምልጥ ኣይኮነን ንኣብነት ጻዕዳ ኣንጻር ጸሊም ጻዕዳ ንጸሊም ከም ዝርአ ዝገብሮ ባእታ እዩ ጸሊም ሕብሪ ብዝያዳ ንዓይኒ ሰሓቢ ክኸውን እንተኾይኑ ኣብ ጻዕዳ ነገር ክንጸፍ ወይ ክቕመጥ ኣለዎ ጸሊም ባእታ ካብ ጸሊም ነገር ምስ እንገብሮ ክንሪኦ የጸግመና ስለዚ ጻዕዳ ኣንጻራዊ ሕብሪ ምስ እንገብሮ ህላውነት ጸሊም ባእታ ኸርእየና ይኽእል ሃብታም ኣንጻር ድኻ ህላውነት ሃብታም ብድኻ ይዝዕቀን እቶም ክልተ ሚእታዊት ናይ ዓለምና ሃብታማት ሃብቶም ኣብ እንግዳዓቲ ዝበዝሕ ሕብረተሰብ እዩ ዝምስረት ስለ ዝኾነ ከዓ እቶም ሃብታማት ይህብቱም እሞ እቶም ድኻታት ከዓ ወይገ ማርክሳዊ ስነ ሓሳብ ማለት እዩ ስለዚ ህላወ ድኻ መሰረት ሃብታም እዩ ጓል ኣንጻር ወዲ ጾታ ደቂ ሰባት ሓደ እንተዝኸውን ኣይምተፈጠርናን ካብ ሃይማኖታዊ ኣገላልጻ ከይወፃና ፈጣሪ ኣብ ሻድሻይ መዓልቲ ብኣምሳሉ ሰብ ፈጠረ ከይጽሞ ብምባል እውን ካብ ጸጋም ጎኑ ሔዋን ፈጠረሉ ፍረዩ ተፋረዩ ዓለም እውን ምልኡ ኣበሎም ኮነ ድማ ዓለም ብምስሊ ፈጣሪና ምልአት ኣብቲ ነፍልጠት እውን ከምኡ ይዘዘንቱ ብዘይ ምርኻብ ክልተ ኣንጻር ጾታ ክመጽእ ዝኽእል ፍጡር ዘሎ ኣይምስለኒ ኤክስ ወይ ዋይ ኤክስ ክሮሞዞም መስመይ ጾታ ወይ መፍለይ ጾታ እዩ በዚ ኮይኑ በቲ ህልውና ወዲ ሰብ ብህልውና እዞም ክልተ ጾታ ኣንሰይቲ ወይ ተባዕታይ ዝረጋገጽ ሓጎስ ኣንጻር ሓዘን ምንባርን ሞትን ስለ ዘሎ ሓጎስን ሓዘንን እንዳተባራርያ ይኽሰታ ኣምላኽ ኣንጻር ሰይጣን ህልውና ኣምላኽ ምስ ህልውና ሰይጣን ዝተጠናነገ እዩ ሕብረተሰብና ማዕረጹን እምነት ህልውና ኣምላኽ ወይ ፈጣሪ ከምኡውን ህልውና ሰይጣን ይኣምን እዩ መንግስተ ሰማይ ኣንጻር ጋህር ንብሳት መንግስተ ሰማይ ብእምነትን ብግብርን እያ ትርከብ ሓይጣት ድማ መንገዲ ጋህነመ እሳት እያ ካብ ክልቲኡ መጻኣዊ ወይ ትንቢታዊ ህይወት ክነምልጥ ኣይንኽእልን ስለዚ እዛ ንነብረላ ዘለና ምድሪ ክልታዊ ኣንጻራዊ ባእታ ወይ ነገር ዝተሃንጸት እያ ዋላ እውን ተመላላቲ እዮም ኢለ ደፊረ እንተዘይተዛረብኩ እዛ ኣንጻራዊ ነገራት ንምድሪ ንኽጥቀም ዝኸኣለ ቐመም ይምበልኩ ኣደላው ናይ ጽሑፍ ተስፋ ሃይለማርያም የቐኒልና